ሃገረ ኤርትራ ድሕሪ'ቲ ህይወት ኣማኢት ኣሽሓት ቀያሕቲ ዝተኸፈሎ መሪር ገድሊ ንናጽነት፣ ብ24 ግንቦት 1991 ናጽነታ ጨቢጣ። ኣብ 1993 ብዝተገብረ ሪፈረንደም ድማ፣ ነቲ ኣብ 1991 ዝተጎናጸፈቶ ናጽነት ብሕጋዊ መንገዲ ከም ናጻ ሃገር ኣብ ውድብ ሕቡራት ሃገራት ባንዴራኣ ግቡእ ቦታኣ ሒዛ። ሓንቲ ብርእሳ እትመሓደር ናጻ ሃገር ከስምይዋ ዝኽእሉ ረቋሒታት ንምምላእ ድማ፣ ነቲ መግዛእቲ ዝገደፈላ በሰር ብምእላይ፣ ርእሳ ንምኽኣል ክሕግዝዋ ዝኽእሉ መምርሒታት ብምሕንጻጽ ናብ ህንጸት ሃገር ወፊራ። ከም ውጽኢቱ ድማ፣ ኣብቲ ድሕሪ ናጽነት ዝነበረ 6 ዓመታት ብዝግባእ ብምጥቃም፣ ከም መቐጸልታ ናይ ሓንቲ ልኡላዊት ሃገር ከተማልኦ ዘለዋ ነገራት፣ ኤርትራ ድማ ናይ ባዕላ ባጤራ ክትሓትም በቕዐት። ሓንቲ ሃገር ባዕላ እተመሓድሮ ናይ ገዛእ ርእሳ ባጤራ ክህልዋ መግለጺ ልኡላውነታ እዩ። ባዕላ ብሃገራዊ ባንክ ከተመሓድሮ ድማ ትኽእል። ከም ውጽኢቱ ድማ ቁጠባ በቲ ዝምችእ ኩነታት ከተማእዝኖን ክትቆጻጸሮን የኽእላ። ንቁጠባ ክጸሉ ዝኽእል ንጥፈታት ከም ንግዲ፣ ሸርፊ ናይ ወጻኢ ሃገር፣ ኣብ ውሽጥን ወጻእን ዝካየዱ ዝተፈላለዩ ንቁጠባ ክጸልዉ ዝኽእሉ ነገራትን ካልእን ድማ ንኸተመሓድር ትኽእል። እዚ ስለ ዝኾነ እዩ እምበኣር ኤርትራ ድሕሪ ዝተኻየደ ጽጹይ መጽናዕቲ ነቲ ብመግዛእቲ ተዳኺሙ ዝነበረ ቁጠባዊ ኩነታት ብምብርባርን ምስኡ ተወሃሂዱ ዝኸይድ ናይ ልምዓት ስትራተጂ ብምሕንጻጽን ቁጠባ ከመሓድር ዝኽእል ሓይሊ ብምድልዳልን ድማ ብ5 ሕዳር 1997 ባጤራ ኤርትራ ናቕፋ መንነትን ታሪኽን ህዝቢ ኤርትራ ብዝትርኽ መንገዲ ተሰሪሑ ንሕትመት ዝበቕዐ። በቲ ኣብ ዓለም ብምሕታም ባጤራ ህቡብ ዝኾነ ጀርመናዊ ባንክ ዲስካን ገብርያን ዝተሓትመ ባጤራ ኤርትራ፣ ነቲ ዝሓለፈ መሪር ቃልሲ ታሪኽ ህዝቢ ኤርትራ ንምግላጽ፣ ካብ ሽሙ ጀሚሩ ክሳብ ኣብቲ ባጤራ ዘሎ ስእልታት ኩሉ ታሪኽ ሓዘል ብምግባር እዩ ተሰሪሑ። ኣብ ምሕታሙ ነዊሕ ግዜን ጥበብን ብምሕታት፣ በቶም ነዚ ጥበብ ዝመልኩ ውሑዳት ክኢላታት ብውሕሉል ኣገባብ ተሰሪሑ ንሕትመት በቕዐ። ባጤራ ናቕፋ። ናቕፋ፣ ቦታ ትእምርትን ቃልስን ጽንዓትን ህዝቢ ኤርትራ፣ ኣብ ታሪኽ መግዛእቲ ኤርትራ ብጸላኢ ዘይተደፍረት፣ ስፍሓታ ንኡሽተይ ታሪኻ ግን ዓቢ፣ መዳርግቲ ዘይብሉ ታሪኽ ጅግንነትን መስዋእትን ኣብ ከርሳ ዝዓቖረት ከተማ እያ። ስለ ዝኾነ ድማ'ዩ ባጤራ ኤርትራ ናቕፋ ተባሂሉ ንኽስመ ዝተመርጸት። ባጤራ ሓንቲ ሃገር መግለጺ መንነታን ታሪኻን እዩ። ስለ ዝኾነ እዩ እምበኣር፣ ኣብ ነፍሲ ወከፍ ቀዳማይ ገጽ ባጤራ ኤርትራ ኣብ ልዕሊ መግዛእቲ ዝተጨበጠ ዓወት ዘንጸባርቕ ታባ ሃጂሞም ብዓወት ባንዴርኦም ናይ ዝተኽሉን ናጽነት ዘበስሩን ተጋደልቲ ህዝባዊ ግንባር ሓርነት ኤርትራ ምስሊ ዝርከብ። ከምኡ እውን ኣብ ነፍሲ ወከፍ ቀዳማይ ገጽ ኩሉ ኣሃዱ ባጤራ ኤርትራ ምስሊ ደቂ ኣንስትዮ ተሳኢሉ ንረኽቦ። እዚ ድማ 30 ሚእታዊት ኣካል ናይ ብረታዊ ቃልሲ ብምቋም ዓጽመ ስጋይ ንዓኺ ብምባል ኣብ ጎድኒ ደቂ ተባዕትዮ ኣሕዋተን ናይ ዝተሰለፋ ጀጋኑ፣ ኣብ ድሕሪ ናጽነት እውን ኣብ ህንጸት ሃገር ናይ ዝወፈራ ንትሽዓቲኤን ብሄራት ደቂ ኣንስትዮ ዝውክል ምስሊ ይርከቦ። ኣብ ዳሕረዋይ ገጽ ሓደ ናቕፋ ድማ ተመሃሮ ኣብ መኣዲ ትምህርቲ ከለዉ ዘርኢ ምስሊ ኣሎ። እዚ ድማ ነቲ ኣብ ትሕቲ ዝጸንከረ ኩነታት እውን እንተኾነ ዘይተማህረ ይመሃር ኣብ ትሕቲ ዝብል ጭርሖ ህዝባዊ ግንባር ዝሰርሓሉ ዝነበረ መትከል ንምርኣይን ኣብ ዝኾነ ቦታ፣ ኩነታት፣ ግዜ፣ ትምህርቲ ዝብል መልእኽቲ ዘመሓላልፍን እዩ። ኣብ ዳሕረዋይ ገጽ 5 ናቕፋ ስእሊ ዳዕሮ ወይ ድማ ሳግላ ይርከብ። ኣብ ባህላዊ ልምድታትና እዚ ገረብ እዚ ባይቶ ዓዲ ዝእከብሉ፣ ዓበይቲ ዓዲ ብኡስ ዝዓርቅሉን ዝተጋገየ ዝገንሕሉን እዩ። ኣብ ዳሕረዋይ ገጽ 10 ናቕፋ ምስ እንምልከት ድማ ቢንቶ እትሰግር ኣብ መንገዲ ባቡር ንኽትከይድ ዝተሰንዐት መኪና ትረአ። እዚ ድማ ምልክት ርእሰ ምርኮሳን መሃዝነትን ንምውካል ዝተገብረ እዩ። ኣብ ዳሕረዋይ ገጽ 20 ናቕፋ ገመል ጸሚዱ ናይ ዝሓርስ ሓረስታይ ስእሊ ኣሎ። ከምኡ እውን ኣብ ጥቕኡ ኮይና እትጽሂ ጓል ኣንስተይትን ማዕሪኡ ድማ ብትራክተር ዝሓርስ መንእሰይ ይረአ። እዚ ድማ ባህላዊ ማሕረስ ብዘመናዊ ኣገባብ ንምትካእ ዝካየድ ጻዕሪ ዘመልክት እዩ። ኣብ ዳሕረዋይ ገጽ 50 ናቕፋ ስእሊ ወደብ ባጽዕን መራኽብን የርኢ። እዚ ድማ ወደብ ባጽዕን ኣብ ምንቅስቓስ ኣህጉራዊ መራኽብ ዘለዎ ኣገዳስነት ዘመልክት እዩ። ኣብ ዳሕረዋይ ገጽ 100 ናቕፋ እንረኽቦ ስእሊ ኣብዑር ጸሚዱ ናይ ዝሓርስ ሓረስታይ ምስሊ እዩ። እዚ ድማ ዘመናዊ ማሕረስ እውን እንተተኣታተወ፣ እቲ ንዘመናት ዝኸደ ባህላዊ ንጥፈታት ካብ ኣእምሮ ሓደሽቲ ወለዶታት ክሃስስ ከም ዘይብሉ ይእምት። ኣብ ቀዳማይ ገጽ ኩሉ ኣሃዱታት ሳናቲም እውን ታባ ሃጂሞም ባንዴራ ናይ ዝተኽሉን ናጽነት ናይ ዘበስሩን ተጋደልቲ ህዝባዊ ግንባር ሓርነት ኤርትራ ምስሊ ክህሉ እንከሎ፣ ኣብ ዳሕረዋይ ገጽ ድማ ብሰንኪ መግዛእቲ ናይ ምጽናት ሓደጋ ኣንጸላልይዎም ናይ ዝነበሩ እንስሳ ዘገዳም ምስሊ ይረአ። ባጤራ ናቕፋ ብኣዝዩ ረቂቕ ኣገባብን መስርሕን ዝሓለፈ ኮይኑ፣ ጽሬት ትምየናውን ስለ ዘለዎ ንምብዝሑ ኣጸጋሚ እዩ። ብዓይኒ ከነስተብህለሎም ዘሸግሩ ነገራት ድማ ኣቑሞሞ ይርከቡ። ንኣብነት፣ ኣብ ትሕቲ ኣልትራ ቫዮለንታዊ ጩራ ጥራይ ክረኣዩ ዝኽእሉ ብኽልተ ገጻት ሓደ ምስሊ ዝረአ ገመል ኣሎ። ከምኡ እውን ብሓደ ወገን ባንጤራ ዝርከብ ትኹላዊ ሽራጥ ዘብለጭልጭ ምስሊ ኣግማል ትምልከት። ኣብ ላዕለዋይ ክፋል ባጤራ እውን መንግስቲ ኤርትራ ዝንበብ ብእንግሊዝኛ ዝተጻሕፈ ዝተደጋገመ ጽሑፍ ይርከቦ። ባጤራ ኤርትራ ናቕፋ ሕጋዊ ምዃኑ ዘረጋግጽ ክታም ፕረዚደንት ኢሳያስ ኣፈወርቅን ኣመሓዳሪ ባንክ ኣቶ በየነ ተኬእን እውን ይርከቦ። ብጀካዚ ድማ ብኽልተ ፊደላት እንግሊዝኛ ዝቖመ ሸውዓተ ካብ ነፍሲ ወከፉ ዝፈላሊ ቁጽሪ ድማ ይርከቦ። እምበኣርከስ ክቡራት ተኸታተልቲ፣ ሕዳር 5 2022 ባጤራ ኤርትራ ናቕፋ መበል 25 ዓመቱ የብዕል ኣሎ። ካብቶም ዓበይቲ ፍጻሜታት ዝኾነ ንታሪኽን መንነትን ህዝቢ ዝውክል ምልክት ናጻ ሃገርን ብሩህ መጻእን ዝኾነ ባጤራና እንቋዕ ናብ መበል 25 ዓመቱ ኣብቅዓና።